ጸዳል ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ጉልዑ ወኒ ከም ሓያል ማዕበል። ኣሰይ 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 ሻማ ኣሰይ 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 ሻማ ኣሰይ ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣብዚ እዋን እዚ ኣዝዩ ኣዛራብን ኣገራምን ዝኾነ ኩነታት ኣብ ሶሻል ሚድያ ድማ ብተደጋጋሚ እናስፋሕፍሐ ዝኸይድ ዘሎ ወይ ካብ ዝተፈላለየ ማዕከናት ዜና ዓቢ ሸፈነ ረኺቡ ዘሎ፣ ኣብዚ እዋን እዚ ኣብ መንበሪ ርእሰ ሊቃነ ጳጳሳት ቫቲካን ካቶሊካዊት ቤተክርስትያን ሓደ ዓቢ ጉባኤ ወይ ከዓ ዋዕላ ገይራ ኣላ። ንሱ ድማ ብድሆታት ነቲ ካቶሊካዊት ቤተክርስትያን ዘጋጥማ ዘሎ ዝብል እዩ። ሓደ ካብኡ ቀንዲ ኣዛራቢ ኮይኑ ዘሎ ድማ ብዛዕባ መርዓ ናይ ግብረ ሰዶማውያን ቤተክርስትያን ክትቅበሎ ድያ ክትባርኾ ድያ ዝብል ኣርእስቲ እዩ። እምበኣር እዚ ኣርእስቲ ብጣዕሚ ሰንስቲቭ እዩ፣ ኣገዳሲ እዩ። ነታ ቤተክርስትያን እውን ኣብ ክመቓቕላ ዝኽእል ኣርእስቲ ምዃኑ እውን እዩ ዝዝረብ። ደሓን ብኩሉ ወገን ክንርእዮ ኢና፣ ምክንያቱ እዚ ኣዝዩ ኣገዳሲ እዩ። ብፍላይ ንዓና ንሕብረተሰብና ምስ ባህልናን ምስ ክብርታትናን ዘይከይድ ከም ምዃኑ መጠን፣ ኣብዚ ምዕቡል ዓለም ክንነብር ከለና ግን ንሰባት መሰላት ኣለዎም ክንብል ንኽእል ኢና። ስለዚ እስከ ንስማዓዮ። What is happening? First of all, what's happening? እዚ ሓደ ካብቲ ኣዛሪቡ ዝነበረ እዩ። እዚ ዝኾነ ከምዚ ሾው ዓይነት እዮም ገይሮሞ። እዚ ንባዕሉ ኣብ ትዊተር ቫይራል ኮይኑ ነይሩ፣ እዚ መልእኽቲ እዚ ማለት እዩ። እዚ ቪድዮ እዚ ንባዕሉ እቲ ሕብርታት ኣብኡ ዘለዎ ገለመለ። So we will look back into it. Let's start first of all what's happening. ብኩሉ መዳይ ክንሪኦ ክንፍትን ኢና። እስከ በዚያ ንጀምር። Significant moment for the Catholic Church. Pope Francis suggesting there could be ways to bless same-sex unions. Fox 5 Sharon Crowley joining us live in studio. And Sharon, needless to say, these comments have gotten a lot of attention. Yeah, they sure have, Teresa and Steve. Pope Francis is asking conservative bishops to consider blessing same-sex unions, and it's So ሓደ ካብቲ ቀንዲ ነጥቢ ኮይኑ ዘሎ፣ ቅድሚ እቲ ኣኼባ ርእሰ ሊቃነ ጳጳሳት ወይ ፍራንሲስ፣ ፍራንቸስኮ ወይ ከዓ ፍራንሲስ እንታይ ኢሉ ኣሎ ይብሉ ኣለዉ። እቶም ጳጳሳት ናቱ ብፍላይ ድማ እቶም ኮንሰርቫቲቭ ወይ ከዓ ነቲ ዝነበረ ባህልን ክብርታት ናይቲ ቤተክርስትያን ልምድን፣ ኢቭን ኣብ ቅዱስ መፅሓፍ ብትኽክል ሰፊሩ ዘሎ ማለት እዩ፣ ንዑ ኣብ መንጎ ክልተ ሓደ ዓይነት ፆታ ዘለዎም ወዲ ንወዲ ጓል ንጓል መርዓ ክገብሩ ኣብ ቅዱስ መፅሓፍ ክልኩል ነገር እዩ እዚ። ስለዚ ነዚ ዝኽልክሉ ጳጳሳት ምናልባት ክባርኽዎ ወይ ከምዚ ከፍቅዱ ቃል ኪዳን ንክገብሩ ዘይኮነስ ኮን ደኾን ከምዚ ባሪኾም ነቲ ሓዳር ክጅምሩ ክገብርዎም። ብካልእ ኣዘራርባ ነዚ ነገር እዚ ቀስ ብቐስ ከመይ ጌርካ ኣብቲ ሕብረተሰብ ትእትዎ እዩ። ካልእ ዘረባ የብሉን። እዚ እቲ ትኽክለኛ ካቶሊክ ብፍላይ እቲ ክብርታት ናይ ኣፍሪካ ዘለዎ ወይ ከዓ ከምቲ ንሕና ዝዓበናሉ ልምድታትን እቲ ኣምላኽ እውን ብትኽክል ዝገለፆ ንዑ ክጠቅም ተኮይንካ እዚ ዝገብርዎ ዘለዉ፣ እዚ ጳጳስ ተዛሪብዎ ዘለዉ ናይ ብሓቂ ዘሕዝን እዩ። ምናልባት ገለ ኣኽረርቲ ካቶሊክ ገለ ከምዚ ስለ ዝኾነ እዩ ዶ ከምዚ፣ ኖ፣ እዚ ስቴፕ ባይ ስቴፕ ንህዝቢ ከመይ ጌርካ ናብቲ ግብረ ሰዶማውነት ተተኣታትዎ ወይ ካልእ መግለፂ የብሉን። We have to be very clear ኣብዚ። As he comes into a convention that is starting tomorrow. Now, the Pope's 3-week meeting with Catholic bishops and other religious leaders will be talking about a lot of issues, including LGBTQ+ Catholics. Those are some of the topics being discussed. So እቲ ቶፒክ ናይዚ LGBTQ ማለት ሌዝቢያን፣ እቲ ዓብዪ ብዙሓት ግብረ ሰዶማውያን ኢና ክንብሎም ንኽእል፣ ንኩሎም ሓዊሱ ንዓታቶም ኣብ ግምት ዘእተወ ዋዕላ እውን እዩ ክኸውን። LGBTQ+ Catholics. Those are some of the topics being discussed. Pope Francis suggesting there could be ways to bless same-sex unions. The leader of the Roman Catholic Church responding to conservative cardinals who challenged him to affirm church teaching on homosexuality ahead of a big meeting where LGBTQ+ Catholics are on the agenda. I think this is a monumental So again, እታ ቤተክርስትያን እቶም ናይ ቀደም ልምድን ባህልን ሕጊ ቤተክርስትያን ሕጊ ኣምላኽን ክሕልዉ ዝደልዩ ካርዲናላት ብትሪ ነዚ ኩነታት እዚ ከምቲ ዝነበሮ ንክቕፅል ንክገብር ፀቕጢ ይፈጥሩ ኣለዉ እዮም። እንተኾነ እዚ ናይ ሞደርን ካልቸር ወይ ከዓ ዘመናዊ ባህሊ፣ ብፍላይ ድማ ዘመናዊ ክንብል ከለና ሎሚ ንፁር ክኾን ኣሎ፣ እዚ ግብረ ሰዶማዊ ልምድን ባህልን ከምኡ ዓይነት ሓይሊ የለን ድፍኢት ዝግበረሉ ዘሎ። ናበይ ንምብፃሕ እዩ ዝኽሉ? ብካልእ ቪድዮታት ዝተፈላለየ ገሊፅናዮ። ወዲ ወዲ ምስ ወዲ ተመርዕዩ፣ ጓል ምስ ጓል ተመርዕያ ፍሉይ ነገር ኣይኮነን ማለት። መርዓሲ ሓደ ወዲ ምስ ወዲ ስለ ዝተራኸበስ እንታይ እቲ ፍሉይነት ክሳዕ ክንድዚ ብሓይሊ ኣብ ርእስና ክእትዎ ዝደልዩ ዘለዉ? ኣምላኽ ክፈጥሮ ከሎ ወድን ኣዳምን ሄዋንን ፈጢሩ፣ እታ ቅዱስ መጽሓፍ ሶም ዝኣምኑላ ትኽክል እሳ እንተኾይና፣ ኣዳምን ሄዋንን ክፈጥር ከሎ ነቲ ዘርኢ ንምቕጻል እዩ ነይሩ እቲ ዕላማ። ቃል ኪዳን ወይ ሓዳር ተቐዳማይ ሓላፍነት ናቱ ውላድ ኣምጺኻ ነቲ ወለዶ ንምቕጻል እዩ። ስለዚ ወዲ ምስ ወዲ፣ ጓል ምስ ጓል ውላድ ከምጽኡ ይክእሉን እዮም። ኦኬ፣ ብባዮሎጂ፣ ብሳይንስ፣ ብላ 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 ክብሉ ይውዕሉ እዮም። እቲ ዕላማ ግን ቀዳማይ ወዲ ምስ ጓል ክምርዖ ከሎ ስለምንታይ ክሳዕ ክንዱ ኣተኩሮ ዘይወሃቦ? እዚ ወዲ ምስ ወዲ ክምርዖ ወይ ጓል ምስ ጓል ክትምርዖ ክሳብ ክንዱ ብሚድያን ብገለን ገይሮም ንሰብ ዓቕሉ ዘጽብብሉ ዘለዉ፣ ንቆልዑ ኣብ ቤት ትምህርቲ ክምህርዎም፣ መጽሓፍቲ ክገብሩሎም፣ ወርሒ ምሉእ ወርሒ 6 ብምሉእ ነዚ ናይ ግብረ ሰዶማውነት ንከወዓውዑ ወርሒ ምሉእ ፕራደ ወይ ካብ ጽርግያታትን ገለን ምርኢትን ዝግበረሉ እንታይ እቲ ዕላማ እንተኢልና ነዚ ነገር እዚ ደፊኦም ናባና ንምእታው ጥራይ ካልእ ኣይኮነን። ንቐጽል። ብኻልእ መንገዲ ክንሪኦ ኢና፣ ብዙሕ ቪድዮታት ስለ ዘሎ ካብ ሓደ ምንጪ Policy at the Vatican. Pope Francis, there could be a major shift of policy at the Vatican. So there could be ተኽእሎ ኣሎ፣ ሓደ ዓቢ ሜጀር ወይ ከዓ ዓቢ ናይ ፖሊሲ ለውጢ ንኸጋጥም ይብሉና ኣለዉ። ንቐጽል። Pope Francis is hinting at the possibility of priests blessing same-sex couples. Megan Williams is live in Rome. So ሂንት ሂብሎ፣ ከምዚ ጽንጽንታ ኣውፂኡ ኣሎ ቅድሚ እቲ ኣኼባ ካቶሊካውያን መራሕቲ ሃይማኖት ንወዲ ምስ ወዲ ጓል ምስ ጓል መርዓ ክገብሩ ንዝደልዩ ክባርኹ ከም ዝኽእሉ። እስከ እንታይ ማለት እዩ? ብኩሉ መዳይ ክንሪኦ ኢና። ብኩሉ ዓይነት ሚድያ እንታይ ይብልዎ ኣለዉ? ዘይተባህለ ኣይኮነን፣ እዚ ስለ ዝተባህለ እዩ። With more on what the Pope is saying. Megan, good morning. Morning, Heather. So the Pope made a statement actually in July in a letter, but that the Vatican just released yesterday. And it was a response to five arch-conservative retired cardinals who wrote the Pope, pushing him for clarification on a number of issues. And one of those issues was the blessing of same-sex couples. So እንታይ ትብል ጸኒሓ? እዚ ጽሑፍ ሕጂ ወፂኡ ዘሎ ጽንጽንታ ወርሒ 7 ዝተገብረ እዩ ነይሩ። ንሱ ኸዓ ግብረ መልሲ ነቶም ሪታየርድ ወይ ከዓ ካብ ስራሕ ወፃኢ ኮይኖም ዘለዉ ወይ ጡረተኛታት ዝኾኑ ኮንሰርቫቲቭስ ወይ ከዓ ነቲ ባህልን ልምድን ሕጊ ናይ ቤተ ክርስቲያንን ሕጊ ናይ ኣምላኽን ንክሕልዉ ጸቕጢ ገይሮም መልሲ ምስ ሓተትዎ ዝሃቦ መልሲ ነይሩ። ስለዚ ነቲኦም ነዚ ነገር እዚ ዝቃወሙ ኩሉ ግዜ እዚ ሚድያ፣ ሜይንስትሪም ሚድያ፣ CNBC ድዩ፣ CNN ድዩ፣ BBC ድዩ፣ ኩላቶም ነቲ ግብረ ሰዶማዊ ሓይሊ ብጣዕሚ እዮም ዝደፍእሉ ዘለዉ። ኣንጻሩ ድሕሪ ኮይንካ ድማ ካንስል ክገብሩኻ፣ ኢቭን ኣብዚ ዩቱብ ከምዚ ዓይነት ሓበሬታ ንኸተምጽእ ከቢድ እዩ። ወይ ዲሞነታይዝ ዝገብርዎ ወይ ዝተፈላለየ ጸገማት እዩ ዘለዎ። እዚ ግን ኣገዳስነት ስለ ዘለዎ ናብ ህዝብና ክበጽሕ ክኽእል ኣለዎ። ፕሊዝ ሰፖርት ግበሩ ነዚ መልእኽቲ ማለት እዩ። And basically, they wanted the Pope to say, please reaffirm church teachings up until now that has seen same-sex couples as sinful. Instead, So እቶም ጳጳሳት እንታይ፣ እቶም ካርዲናላት እንታይ ኢሎሞ? ብትኽክል ከምቲ ቅድሚ ሕጂ ዝነበረን ልምድን ስርዓትን ናይ ቤተክርስትያን፣ እቲ ዝነበረ ቃል ኪዳን ዝበሃል ወይ መርዓ ዝበሃል ኣብ መንጎ ጓልን ወድን፣ ኣብ መንጎ ሰብኣይን ሰበይትን ምዃኑ ነዚ ኣትሪርካ ክትዛረብ ኢሎም ሓቲቶሞ። ያ፣ እዚኣ ዝሓትዎ ዘለዉ ፍሉይ ነገር ኣይኮነን ዝሕቶ ዘሎ። ሕጂ ንቐጽል። The Pope didn't reaffirm that. He said, እቲ ጳጳስ ድማ ብትኽክል፣ ርእሰ ሊቃነ ጳጳሳት ማለት እዩ፣ ብትኽክል ነዚ ነገር እዚ ሪኣፈርም ወይ ከዓ ከምቲ ዝነበሮ ክቕጽል እዩ፣ ነቲ ባህልን ልምድን ናይ ቤተክርስትያን፣ ሕጊ ኣምላኽን ሕጊ ቤተክርስትያንን ክሕሉ እየ ክብል ኣይከኣለን እዩ ዝበሃል ዘሎ። To give priests the discretion to decide whether or not they can offer a blessing to these couples. Now, this isn't the same as blessing a marriage, what the Pope referred to as a sacramental marriage. He made that clear, that it's a different kind of blessing. It's a ኦኬ፣ ኣብዚ ኸ እንታይ ይብሉ ኣለዉ? እቲ ክግበር ዝበሃል ዘሎ ምብራኽ ወይ ከዓ ባርኾት ከምቲ ሰብኣይን ሰበይትን ክገብሩ ከለዉ ዝግበር ኣይኮነን። ንዓሻ ኣምተሉ እዩ። ከምዚኣ ገይሮም፣ ነዚኣ ገይሮም፣ ኔክስት ስቴፕ እንታይ ክገብሮም ምዃኖም ፍሉጥ እዩ። እቲ ፖሊሲ ናይ ምዕራብ ብተደጋጋሚ ንነብሮ ስለ ዘለና፣ ሓያል ዓመታት እውን ጌርና ስለ ዘለና፣ ከመይ ጌርካ ንሰብ ስቴፕ ባይ ስቴፕ ናብቲ መስርሕ ትእትዎ እዩ። ስለዚ እንታይ እዩ ዝብል ዘሎ? ክባረኹ ኣለዎም፣ ኣካል ናይ ፍጡራት ናይ ኣምላኽ እዮም። ኦኬ፣ ኩሉ ጽቡቕ እዩ። ኩሉ ጽቡቕ እዩ። እቲ ዝብሎ ዘሎ ቋንቋታት ፍጡራት ናይ ኣምላኽ እዮም፣ ሸይጣን ፈጢሮም ንብል የለናን። ፍጡራት ናይ ኣምላኽ እዮም። ኦፍ ኮርስ፣ መን እዩ ክፈርድ፣ መን እዩ ኸ ክፍረድ? ኦኬ፣ እዚ እውን ንቕበሎ ኢና። እንተኾነ እቲ ስርዓትን ሕግን ከምዚ እናበልካ እንተሃጌካዮ፣ ጽባሕ ንግሆ ናበይ ክኸይድ ከም ዝኽእል ከዓ ንጹር እዩ። ስለዚ ተሪር ዝኾነ ተቃውሞ ክግበር ኣሎ። እዚ ምዕራባዊ ዓለም ዝርግርግ ኣትይዎ ስለ ዘሎ፣ ነዚ ዝርግርግ ናቱ ናብ ኣፍሪቃ ከመይ ገይሮም ከስግርዎ እዮም፣ ናብ ካልእ ዓለም ብኸመይ ከስግርዎ እዮም፣ ጽንሕ ኢልና ክንሪኦ ኢና። እዚ ድማ ኣፍሪቃውያን ብፍላይ ብተሪር ክንቃወሞን ኣንጻሩ ደው ክንብል ኣለና። በዚኣ ጥራይ ተዋፅኣና። ምክንያቱ ዘዝመፀ ዕብዳኖም ናባና ከምፅዎ ከነፍቅድ ኣይግባኣን። ንሕና ክብርታትና ክንሕሉ ኣለና። Blessing of sinners, which is a word that the Pope uses rather broadly, not just for LGBTQ people, but for himself as well. So So ከምኡ ድማ ብለሲንግ ወይ ከዓ እዚ ምብራኽ ንኩሉ ሓጢኣተኛ ዝግበር እዩ። ኣነ ሓጢኣተኛ እየ፣ ንሳቶም ሓጢኣተኛታት እዮም። ብትኽክል ብዓይኒ ሞራል ክንርኢ ከለና ኣብ ቅዱስ መፅሓፍ እውን ኣብ ገለገለ ክፋላት ይብሎ እዩ። ክንፈርድ ዓቕሚ የብልናን ከም ደቂ ሰባት፣ ፍርዲ ናይ ኣምላኽ እዩ ዝበሃል። እንተኾነ ድማ ሓላፍነት ኣለዎ ነፍሲ ወከፍ ነቲ ናቱ ባህልን ክብርታትን ንክሕሉ። ዝኾነ መፂኡ ነዚ ነገራት ንክፅይቆ እንድሕር ደሊኻ፣ ንስኻ ነቲ ንስኻ ትኣምነሉን ንስኻ ንዓኻ ዝገልፀካ ነገራትን ጠጠው ክትብለሉ ግቡእ እውን እዩ። ሕራይ፣ እዚኣ እውን ክምለሳ ኢና። I have a lot of content ብዛዕባ እዚ፣ ምክንያቱ ሓደ ጫፍ ሒዝና ክንዛረብ ስለ ዘይደሊ ዘለኹ። Let's go here. Tomorrow is a big day for the Catholic Church. The Vatican will hold a global gathering of bishops. They will discuss the future of the church. A number of hot button issues are on the agenda, like prevention of abuse in the church, promotion of women to priesthood, and inclusion of homosexual Catholics. So ኣብዚ ዋዕላ እዚ ኣገደስቲ ሰለስተ ነጥብታት ክረኣዮም፣ ብዙሕ ኣገደስቲ። ሓደ፣ እታ ካቶሊካዊት ቤተክርስትያን ብተደጋጋሚ እትኽሰሶ ዓመፅ ኣብ ልዕሊ ዝተፈላለዩ ሰባት ዝገብርዎ፣ ብዛዕባ እዚ ኣብቲ ዘተ ክህሉ ምዃኑ። ካልእ፣ ደቂ ኣንስትዮ ኣብ ካቶሊካዊት ቤተክርስትያን ካህናት ክኾና ወይ ከዓ ፕሪስትሁድ ክወሃበን ዝብል ኣርእስቲ እውን ዲስካስ ክግበረሉ እዩ። ከምኡ እውን እዚ ናይ ግብረ ሰዶማውነት፣ ግብረ ሰዶማዊ መርዓ ተቐባልነት ክረክብ ድዩ፣ ከመይ ክኸውን እዩ ዝብል ድማ ሰለስተ ሆት ኢሹስ ዝበሃላ ወይ ከዓ ኣዝየን ብርቱዓት ኣርእስትታት ኣብቲ ዲስካሽን ኣብዚ ዋዕላ ክዝረበሉ እዩ። The last bit being the most polarizing one. Same-sex relationships are considered a sin by the Catholic Church. Now, ahead of tomorrow's meeting, Pope Francis has made a statement. እቲ ካቶሊካዊት ቤተክርስትያን እዚ ሓደ ዓይነት ፆታ ዘለዎም ወድን ወዲ ጓል ንጓል መርዓሲ ከም ሓጢኣት እዩ ዝቁፀር። እንተዘይተጋግየ ብካልእ ሃይማኖታት እውን ሓጢኣት እዩ ዝቁፀር። ስፐሲፊክሊ ካቶሊካዊት ቤተክርስትያን ምባሎም ግን ብዛዕባ እቲ ናይ ቤተክርስትያን ዋዕላ ስለ ዝዝረብ ዘሎ እዩ ዝኸውን እምበር፣ በስላም እውን ሓጢኣት እዩ፣ ከም ሓጢኣት እዩ ዝቁፀር መስለኒ፣ ከም ሓራም እዩ ዝቁፀር መስለኒ። ኣብ ኦርቶዶክስ እውን እንተኾነ ተመሳሳሊ መርገፂ እዩ ዘሎ። ስለዚ ኣብቲ ቅዱስ መፅሓፍ እውን ዘሎ ነገር እዩ እዚ። Statement. He said same-sex unions could be blessed by Catholic priests. This is a first. It's a radical shift, also a non-committal one, because the key word here is could. They could do it. The Pope has merely teased the idea. Again, ሕጂ እውን ብንጹር ክገብሩ እዮም ኣይተባህለን ኣሎ። Could ማለት ተኽእሎ ኣሎ እዩ ዝበሃል ዘሎ። ስለዚ ንዛረብ ዘለና ድማ እቲ ተኽእሎ ስለምንታይ እታ ቤተክርስትያን ኣብ ከምዚ ደረጃ ክትበፅሕ ክኢላ ኢና ንዛረብ ዘለና። ስለዚ ተባሂሉ ተወሲኑ ይኮነን ኣብዚ ዋዕላ ለንቀነ ክውሰን እንታይ ከም ዝብሉ፣ ግን እቲ ተኽእሎ ኣሎ ኢሉ ቅድሚ ኩሉ ግዜ እንታይ እዮም ዝገብሩ መራሕቲ? ቅድሚ እቲ ዋዕላ ፅንፅንታ ይገብሩ። እቲ ሰብ ሃንደበት ከይኮነ ካብቲ ዋዕላ እዚ ኸ እንታይ እዩ? ነቲ ሰብ ተለማሚድዎ ንክፀንሕ ነቲ ሓሳብ እዩ። ስለዚ ክንጥንቀቕ ኣለና። ፕሊዝ ላይክ ግበሩ፣ ናብ ካልኦት ካሰጋግርዎ። They could bless same-sex couples, but the church will not recognize such marriages. How does that work? Our next report tells you. This is the German Catholic Church. It's long been known for pushing the boundaries of its faith. It has shown willingness to reconsider the church's stance on various issues. ሓደ ካብቲ ኣገራሚ ኮይኑ ዘሎ ካቶሊካዊት ቤተክርስትያን ናይ ጀርመን እዩ። እዚ ቤተክርስትያን ናይ ጀርመን ወይ ከዓ መርሕነት ናይ ካቶሊካዊት ቤተክርስትያን ኣብ ጀርመን ነዚ ናይ ግብረ ሰዶማዊ ንነዊሕ ክደፍኣሉን ክሰርሓሉን ዝፀንሐ እዩ። ኢንፋክት ኣበይ በፂሖም ኣለዉ ሕጂ ክንርኢ ኢና። ስለዚ እቲ ቤተክርስትያን ብገለ ወገናት ዓብዪ ፀቕጢ ከም ዝወርዶ ዘሎ ክንርኢ ኢና። ሕጂ እቲ ብካልኦት ህዝቢ ድማ እዚኣቶም ሓይሊ ስለ ዘለዎም፣ ቁጠባ ስለ ዘለዎም፣ ተሰማዕነት ኣለዎም። እቲ ቤተክርስትያን እውን ዓብላልነት ሰብ እዩ ዘለዎ እምበር እቲ ዝበዝሐ ህዝቢ መይባ ኣይደልዮን ክኸውን ይኽእል እዩ። Including those on celibacy and the LGBTQ+ community. And in March this year, it allowed same-sex unions to receive blessings by Catholic priests. So እዚ ዓመት እዚ፣ ወርሒ 3 እዚ ዓመት እዚ እንታይ ይብሉና ኣለዉ? እቲ ካቶሊካዊ መንበር ናይ ጀርመን ማለት እዩ፣ ወዲ ምስ ወዲ ወይ ጓል ምስ ጓል ክምርዓዉ እንተኮይኖም ብለሲንግ ወይ ከዓ ክባርኾም፣ ቃል ኪዳን ክእስሮም ኣይኮነን፣ ፍልልይ ኣለዎ እዮም ዝብሉ ዘለዉ። ናበይ ገፁ ምዃኑ ግን ፍሉጥ እዩ። ስለዚ እቲ ናይ ጀርመን ቤተክርስትያን ድሮ እንታይ ኣፍቂዱ ኣሎ? ወዲ ምስ ወዲ ክምርዖ ከሎ፣ ጓል ምስ ጓል ክምርዓዉ ከሎ ወይ ከዓ ሜሬጅ ክገብሩ ከለዉ ክባርኽዎም ከም ዝኽእሉ ኣፍቂዱ ኣሎ ድሮ ማለት እዩ። In Germany, there will be blessing celebrations for couples who love each other. Blessing celebrations with the blessing of the church. Now, queer couples who love each other and people who bless them in the name of the Church are coming out of the grey area of the forbidden into the bright field of faith. So ስለዚ እዚ ብንጹር እቲ ብለሲንግ ወይ ከዓ እቲ ምብራኽ ናይቲ ቤተክርስትያን ክንብሎ ንኽእል ኢና። እቲ ቤተክርስትያን ነቶም ግብረ ሰዶም ከፍቅድ ከም ዝኽእል ወይ ኣፍቂዱ ከም ዘሎ እዩ ዝዛረብ ዘሎ መራሒ ናይቲ ቤተክርስትያን ይመስለኒ። It was an act of love for love, but in the eyes of the Vatican, it was sedition, a direct defiance of the Vatican's decree, which says that same-sex unions should not be celebrated or recognized. According to the Catholic Church, same-sex relationships are a sin. The German Catholic Church stirred up a debate. For months, 1.3 billion Catholics pondered over it. They passionately argued, wondering if the German Church was simply being disobedient or if it was showing a different path. And now, So እቲ ዝዓበየ እዚ ናይ ጀርመን ቤተክርስትያን ወሲናቶ ዘላ ኣዝዩ ኣከራኻሪ፣ ዝበዝሑ ካቶሊክ ኣብ ዓለም ክሳብ 1.3 ቢልዮን ይኾኑ፣ ዓቢ ሃይማኖት እዩ። እንተኾነ ምስዚ ናይ ጀርመን መርገፂ ዝኸድዎ ዘለዉ ዘይምእዛዝ ድዩ፣ ሕጊ ምጥሓስ ድዩ ወይስ እንታይ እዩ ዝብል ኣዛራብን ኣከራኻርን ብብዙሓት ወገን ድማ ተሪር ተቃውሞ ዘጋጥሞ ዘሎ እዩ። ስለዚ ብትኽክል እቲ ናይ ጀርመን ካቶሊካዊት ቤተክርስትያን እንታይ ገይሩ ዘሎ? ግብረ ሰዶማውነት ኣፍቂዱ ኣሎ ክንብል ንኽእል ኢና። ዋላ እኳ ብትኽክል ከምቲ ንሰብኣይን ሰበይትን ዝግበር ቃል ኪዳን ከምኡ እንተዘይኮነ፣ ዳርጋ ናብኡ ገፁ ዝኸደ እውን ክንብሎ ንኽእል ኢና። ነዚ ክሸፋፍን ዝፍትን ብዙሕ ሰብ ኣሎ። ግን እዚ ንፀሊም ፀሊም ምባል፣ ንፃዕዳ ፃዕዳ ምባል፣ ከም ብፍላይ ድማ ኣማን ናይ ኣምላኽ እንድሕር ኮይንካ ኣብዚ እዋን እዚ ተሪር መርገፂ ክህልወካ እዩ። ብዙሓት ኣመንቲ፣ ተኸተልቲ ሃይማኖት ካቶሊክ ክትህልዉ ትኽእሉ ኢኹም ኣብዚ ቻነል እዚ። እዚ ጉዳይ እዚ ድማ ክትሸፋፍኑ ነቲ ቤተክርስትያን ኣብ ካልእ ፀገም ኢኹም ትኣትዉ ዘለኹም። ኣብዚ ኩነታት እዚ ቤተክርስትያን ክጋገ ከሎ ወይ ጌጋ ክትሪኡ ከለኹም ብተሪር ጠጠው ክብል ክኽእል ኣለዎ እቲ ሰብ። እዚ እቲ ፀገም ናይዚ ሕብረተሰብ ኮይኑ ዘሎ፣ ስቕ ኢሉ ተዓሚቱ ዝኸይድ ኮይኑ። እንታይ እዩ ክመፀካ ፅባሕ ንግሆ ከዓ ግብረ ሰዶም ይፍቀድ እዩ ክብሉ እዮም ድሕሪ ቅርቅኒ ኢሎም ድማ። ስለዚ እቲ ሰብ፣ እታ ቤተክርስትያን ኣብ ናተይ ርድኢት ኣነ ነዚ መርገፂ እዚ እንድሕሪ ብተሪር ክትቃወም እንተዘይክኢላ ክትምቀል እውን ክትክእል ኣለዋ። ቅድሚ ሕጂ እውን እኮ እቲ ማርቲን ሉተር፣ እቲ ፕሮቴስታንታዊ ምንቅስቃስ ክግበር ከሎ ካልእ ኣርእስቲ እዩ፣ ምስ ዝተሓዝ ኣይኮነን። ምስቲ ሕጊ ናይ ቤተክርስትያን ስለ ዘይከይድ እታ ቤተክርስትያን ተመቒላ፣ እቶም ነቲ ሕጊ ናይ ቤተክርስትያን ዘይክተሉ ተፈልዮም። ስለዚ ሕጊ ኣምላኽ ስቕ ኢልካ ተዓሚትካ ትኸዶ ኣይኮነን። እንድሕሪ እቲ መርገፂ ናይ ኣምላኽን ናይቲ ቤተክርስትያን ሕግን ስርዓትን ዘይሕሎ ኮይኑ ክትምቀል ክኽእል ኣለዎ። እቲ ነዚ ዘፍቅድ ዘሎ ክኸይድ ክኽእል ኣለዎ። ነዚ ክገብር ዘይክእል ንኩሉ ክሓቁፍ ዝኽእል ከምዚ ክሓቋቁፍ ምስ ኩሉ ነገራቱ ዝፍትን ግን እቲ ህዝቢ መሽሚሹ ሬከርድ ለቨል እዩ ክገድፎ፣ እቲ ሰብ ገዲፉ ናብ ካልእ ክኸይድ እዩ። ስለዚ እዚ I think እቲ ቤተክርስትያን ኣብ ቀረና መንገዲ እያ ዘላ። They finally have their answer. In a first, Pope Francis has suggested that people in same-sex relationships could be blessed by Catholic priests. This could be taken on a case-by-case basis, meaning it will be subjective and it could be allowed, so long as the blessings don't imply a same-sex union is equivalent to a heterosexual marriage. God forbid that happens. The Pope clarified further. He said that the Church still considered same-sex marriages objectively sinful and they would not recognize the unions. ሕጂ እውን እንተኾነ እዮም ዝብሉ ዘለዉ፣ እታ ቤተክርስትያን፣ ካቶሊክ ቤተክርስትያን ክሳብ እዚኣ ሰዓት እዚኣ ነቲ ኣብ መንጎ ወድን ወድን ግብረ ሰዶማዊ መርዓ ወይ ከዓ ዩኒዮን ይብልዎ ሕብረት ከም ሓጢኣትን ኦብጀክቲቭሊ ማለት በቲ ሕጊ ዘሎ ስርዓት ዘሎ ከም ሓጢኣትን ርኽሰትን እያ ትቆፅሮ ዘላ እዩ ዝብል ዘሎ። ግን ነዚ ንምቕያር ምዃኑ እቲ ዘረባ ብዝተፈላለየ መንገዲ ንሪኦ ኣለና። እዚ ምዕራባዊ ዓለም እቲ ናይ ግብረ ሰዶማዊ ሓይሊ ኣዝዩ ብርቱዕ እዩ። እዚ ድማ ኣብ ሚድያ፣ ኣብ ካምፓኒስ፣ ኣብ ኮርፖሬሽንስ፣ ኣብ ካልእ ኣብ ኩሉ ፅልዋ ዘለዎም ንሳቶም ስለ ዝኾኑ፣ ኣብ ብዙሓት ሃብታማት እውን ስለ ዘለዉ፣ ነቲ ቤተክርስትያን ይኹን ነቲ ሕግታት ናይተን ሃገራት ንዝኾነ ይኹን መንገዲ ኣብ ምቕያር ብርቱዕ ዝኾነ ስራሕ ሰሪሖምን ብዘይ ወዓል ሕደር ኣብ ብርቱዕ ስራሕ እዮም ዝርከቡ ዘለዉ። ስለዚ ንቐፅል ሕጂ። To many, the Pope's suggestion sounds half-hearted, but for the Church, this is a big step. You see, homosexuality is a controversial matter for the Vatican. እቲ ዘገርም ክፋል ግን ዋላ እቲ ሕጂ እዚ ጳጳስ ዝብሎ ዘሎ ኣርእስቲ ነቶም ግብረ ሰዶማውያን እዚ ናይ ብሓቂ ንዓና መሰልና ዝኸሊ እዩ፣ ብፍርቂ ልቡ ዝዛረቦ ዘሎ እዩ፣ ስለዚ ቅቡል ኣይኮነን ኢሎም። ኢቭን ነዚ ተባሂሉ ዘሎ ነታ ቤተክርስትያን ክመቅል ተባሂሉ ዘሎ ሓሳብ እውን እንተኾነ ብምሉእ ልባ ተቐቢላ እታ ቤተክርስትያን ኩሉ ነገር ክትገብረሎም ኣለዋ ዝብል ሓይሊ እዩ ዘለዎም። እዚ ድማ ናይ ብሓቂ ዘገርም፣ ብጀካ እቲ ንሳቶም ዝደልይዎ እቲ ናይ ካልእ ህዝብን ድሌትን ባህግን ልምድን ብፍጹም ዘይግደሱ ኣካል ናይ ሕብረተሰብ ኢና ንርኢ ዘለና። ናቶም መሰል ጥራይ እዮም ዝደልዩ እምበር ናይቲ ካልእ ህዝቢ እምነታት ይኹን ክብርታት ብፍጹም ዘየገድሶም ኣካል ናይ ሕብረተሰብ እዩ። እንተኾነ ንሚድያን ንኩሉ ኣገዳሲ ነገርን ስለ ዝዓብለልዎ ኣንፃሮም ጠጠው ክትብል ኣዝዩ በዳሂ እዩ። እዛ ቪድዮ ዝገብራ ዘለኹ እውን ሪስክ ኣለዋ እዩ ሓቂ ንምዝራብ። ስለዚ ሰፖርት ናትኩም የድሊ። It's contributed to a deepening polarization, and the church has been divided between progressive and conservative ideologies. The Pope, it seems, has been batting for both sides. He's spoken for the inclusion of the queer community, and at the same time, he repeatedly called same-sex marriages a sin. Just this year, he said he So እቲ ጳጳስ ብትኽክል ኣብ መንጎ ክልተ ተቐርቂሩ ከም ዘሎ እዩ ዝግለጽ ዘሎ። እንታይ በቲ ሓደ ነዚ ነገር እዚ ዝደፍኡ ዘሎ ብብርቱዕ ሓይሊ ውሑዳት እዮም፣ ሓቂ ንምዝራብ ውሑዳት እዮም። እሶም ግን ብርቱዕ ፖለቲካውን ዲፕሎማስያውን ቁጠባውን ሓይሊ ስለ ዘለዎም ብኩሉ እቲ ሕግታትን ገለን ገይሮም ጸቕጢ ከፈጢሮም ከም ዘሎ ፍሉጥ እዩ። በቲ ካልእ ወገን ድማ ሚልዮናት፣ ኢቭን ናብ ቢልዮን ዝጽጋዕ ህዝቢ ካብ ቀደም ዝነበረ ሕጊ ኣምላኽን ሕጊ ቤተክርስትያንን ሓልዩ ክኸይድ ንዝደሊ ድማ ክሰምዕ ኣለዎ። ስለዚ ናይ ብሓቂ ዘሕዝን ግን እዚ እቲ ኩነታት። ሕጂ ናብ ኣፍሪቃ ንመለስ። እዚ ኩሉ ናብ ምዕራባዊ ዓለም እንድዩ። ኣብ ኣፍሪቃ ኸ እንታይ ይግበር ኣሎ? ህዝቢ ኣፍሪቃ ብኸመይ ይርእዮ ኣሎ? መጀመርያ ነዚኣ እስከ ንርአ። Club. We talked about, uh-oh, the West is definitely not going to like this. Southern African countries are joining the club. We talked about Uganda and Kenya protesting LGBT marriage, and now Namibia, Botswana, and Malawi join the WhatsApp group, basically, because the people ኦኬ፣ ክመለሳ ኢና ሳ። ስለዚ ኣብ ብዙሓት ሃገራት ሰልፊ ይግበር ከም ዘሎ ኢና ክንርኢ። Let's listen to this one. Out to the streets to demonstrate and show their governments and Western countries that that's not something that they're willing to do or accept in their countries. Let me show you first Botswana's protest. Demonstrations took place in the streets of Botswana's capital, Gaborone, on Saturday against legislation to make same-sex relations ኣብ ቦትስዋና ሰላማዊ ሰልፊ ተገይሩ ኣሎ። ርኢና ኢና ኣብ ኡጋንዳ እንታይ ከም ዝተኻየደ፣ ጽንሕ ኢልና እውን ክንሪኦ ኢና። ኣብ ጋና፣ ኣብ ኡጋንዳ ባይቶ ናይቲ ዓዲ፣ ባይቶ ናይቲ ዓዲ እየ ዝብል ዘለኹ፣ ኣንጻር ግብረ ሰዶም ሓደ ቢል ወይ ከዓ ሓደ ንድፊ ገይሩ፣ ብምሉእ እቲ ድምፂ ዲሞክራሲያዊ ዓዲ ብዲሞክራሲያዊ መንገዲ ኣይንደልን ኢና ንዝበሉ ብኣሜሪካ ብርቱዕ እገዳ ወሪድዎም ኣሎ፣ ብርቱዕ መቕፃዕቲ ወሪድዎም ኣሎ። ስለዚ እንታይ ማለት እዩ? ኣሜሪካ ናይ ካልእ መሰል፣ ናይ ጥሜት፣ ናይ ሽግር፣ ናይ ገለመለ ኣይገድሶምን እዩ። ግብረ ሰዶም ግን ቀዳምነት ኣለዎ። ስለዚ ኣንጻሩ ድሕሪ ኮይንካ ብዝለዓለ ሓይሊ እዮም ዝቃወሙኻ። ኣብ ጋና ከምኡ ባይቶ ናይቲ ሃገር ብኩሉ ብዝለዓለ ነጥቢ ዘጽደቖ ብመንግስቲ ኣሜሪካ ብዙሕ ነቐፌታን ተቃውሞን ኣጋጢምዎም። ሃገራት ኣፍሪካ ድማ ይርእዩ ስለ ዘለዉ ቦትስዋና፣ ማላዊ፣ ካልኦት ሃገራት ናሚብያ እናወሰኻ። ሕጂ ናይ ዩጋንዳ ክነግረኩም እየ። እዚኣ እስከ ትስምዕዋ ክመለሳ ኢና። እዚኣ ፕሮፌሰር ሉሙምባ ብዛዕባ እዚ ብርቱዕ ተዛረበ እስከ ንሰምዕ ንእሽተይ። Taken from an interview that he gave to SABC News in South Africa. Let me show you the clip first. We'll come back and discuss. They'll never go to Bahrain. They'll never go to Brunei. They'll never go to Saudi Arabia. They'll never go to Indonesia to tell them. It is Africans who they think are tails to be wagged. እንታይ ኢሉ እስከ? እቲ ዘሕዝን ክፋል ብዛዕባ እዚ ናይ ግብረ ሰዶም ኣብ ቀጠር ከይዶም፣ ኣብ ኢማራት ከይዶም፣ ኣብ ስዑድያ ከይዶም፣ ኣብ ኢንዶኔዥያ ከይዶም፣ ኣብ ካልኦት ሃገራት ናይ ኤስያ ከይዶም ኣይዛረቡን እዮም። ግብረ ሰዶም ተዘይፍቂድኩም ከምዚ ክንገብረኩም ኢና ኢሎም ጸቕጢ ዝበሃል ኣይገብሩሎም እዮም። ንመን እዮም ከምኡ ዝገብሩ? ኩሉ ግዜ ነቶም ተመጽወቲ ሃገራት ኣፍሪቃ። ኣብ ኣፍሪቃ ኩሉ ግዜ ኣሜሪካን ኤሮፓን ስፔሻል ኤዲሽን እዩ፣ ዝደለይዎ እዮም ዝገብሩ። እቲ ዕላማ ድማ ህዝቢ ኣፍሪቃ ናብዚ ነገር እዚ ንክሕምስዎ እዮም፣ ክሕግዝዎ እንተዝደልዩ መዓ ሽግራትን ካልእ ጸገማትን ኣለዎ። ንግብረ ሰዶም ስለ ዝኸልከልኩም ኢሎም ነቶም ጥሙያት፣ ነቶም ዝተሸገሩ ሕክምናን ረድኤትን ናይ ጥሜትን ዝነበሮም ረድኤት ጠጠው ኣቢሎሞ። እንታይ ማለት እዩ? ወዲ ምስ ወዲ ንኽራኸብ ኣዝዩ ከም ዘገድሶም ልዕሊ ዝጠመየ ሰብ ምዕንጋል ማለት እዩ። እንታይ ማለት እዩ? ኣየናይ ቀዳምነት ናቶም ንጹር እዩ። እቲ ዘሕዝን ኣብ ኣፍሪካ ጥራይ። The same ለንቀነ ነጊረኩም ነይረ። ኤውሮፓዊ ሕብረት ከምኡ እውን ኣሜሪካ ብዙሕ ሓገዝ ኣብ ኬንያ፣ ኣብ ኢትዮጵያ ይገብሩ ኣለዉ ምሽ? እዚ እንታይ ማለት እዩ? ብትኽክል እዚ ናይ ኡጋንዳ ድምፂ፣ ዲሞክራሲያዊ ድምፂ ገይሮም ነቲ ግብረ ሰዶም ዝከልከልዋ፣ እቲ ወርልድ ባንክ ዝበሃል ኩሉ ዝገብሮ ዝነበረ ሓገዝ ንኡጋንዳ ተቐቢልዎ። ስለዚ ንኢትዮጵያ ሓገዝ ክንባ ኢና ክብል ከሎ እንታይ ማለት እዩ? ግብረ ሰዶማውነት ናብቲ ዓዲ ንክኣቱ ከተፍቅድ እያ ኢትዮጵያ። ኣንጻሩ ተሪር መርገፂ ተገይራ ድማ መቕፃዕቲ ከም ዝመፃ ንፁር እዩ። እንታይ ማለት እዩ? ኩሉ እቲ ዝህብዎ ሓገዝ ጎኒ ጎኑ ደሓን ኣነ ዝብሎ ዘለኹ ከይመስለኩም፣ ነዚኣ ንስማ ሕጂ እንታይ ከም ዝገብሩ፣ እቲ ሓገዝ ናቶም ንምንታይ ዕላማ ምዃኑ። United States They are trying to push that into the African continent. And those brothers and sisters are taking a stand against that because it's not conducive for their culture. It's not conducive for their particular religions. Well, you have a brother out of South Africa, Jay Maponga, that brother. And I want you to hear, you know, his take on some of this, because what he's saying is just downright just make you shake your head. The arrogance of the Americans, the bulliness of the Americans. Let me even throw it on the west side. America right now comes to Tanzania, comes to Ghana, comes to Zambia with 16 million. And guess what? 16 million only for Zambia. The 16 million, ask me, what is it for? What is it for? For human rights. Across the river, China and Russia coming to South Africa. So ኣሜሪካ ኣብ ዝሓለፈ እዋን ቫይስ ፕረዚደንት ናቶም ካማላ ሃሪስ ናብ ኣፍሪካ ኣብ ሰለስተ ሃገራት ከይዳ ብተደጋጋሚ ዝተዘረበቶ ኩሉ እቲ ሓገዝ ዝህብዎ ዘሎ ምስ ሂማን ራይትስ፣ እታ ሂማን ራይትስ ኩሉ ግዜ ኣብዚ እዋን እዚ ንካልእ ዓይነት ኣይኮነትን፣ እንታይ ደኣ ነዚ ናይ ግብረ ሰዶም ነዚ ትራንስጀንደሪዝም ዝብል ቀዳምነት ሂቦም እዮም ዝሰርሑ ዘለዉ። ስለዚ ንዕኡ ዘየፍቅድ ሃገር ብፍላይ ኣብ ኡጋንዳ ዲሞክራሲያዊት ሃገር ኢና ንዛረብ ዘለና፣ ህዝባን ባይቶ ናታን ዝመረፆ። ኣሜሪካ እንታይ እዮም ዝደልዩ ኢና እዮም ዝብሉና ኩሉ ግዜ ዲሞክራሲያዊ መንግስቲ ክህሉ ብላብላብላላ እንዲ ዝበሃል። ብዲሞክራሲያዊ መንገዲ ኣብ ጋና ናብ ኡጋንዳ ንዝተፈፀመ ሕጊ ጥሒሶም ነዚ ክትቅይርዎ ኣለኩም ብምባል እቲ መንግስቲ ነዚ ከይፍርመሉ፣ እቲ ፕሬዚደንት ነዚ ከይፍርመሉ ኩሉ እቲ ዝገብርዎ ሓገዝ ጠጠው ከብልዎ ምዃኖምን ብዙሕ እገዳታት ክገብሩላ ምዃኖምን ገሊፆም። እዚ ድማ ክሳብ ክንደይ ብድዐ ናቶም እዩ ዝገልፅ ዘሎ። እዚ ክኢላ ንስማዓዮ። Ask me for what? For what? For a military training and skills sharing of security. So the ቻይናን ራሽያን ናብ ኣፍሪቃ ክመፁ ከለዉ ግን ወተሃደራዊ ሓገዝ፣ ቴክኒካዊ ሓገዝ፣ ካልእ ትሕተ ቅርፃዊ ሓገዝ እዮም ዝገብሩልና ዘለዉ። እንታይ ከይሓቱና ግብረ ሰዶም ኩን ኣይብሉኻ፣ ኣብ መንግስትኻ ይኣትዉኻ፣ ኣብ ፖለቲካኻ ይኣትዉኻ። እንታይ ብትኽክል ነቲ ህዝብን ነተን ሃገራትን ንፀጥተን ዘድልየን ወታደራዊ ሓገዝ ተኮይኑ፣ ንኣብነት ኣብ ሳውት ኣፍሪካ ይዛረብ ዘሎ ብዙሕ ወታደራዊ ሓገዝን ኣብ ብዙሕ ወታደራዊ ስልጠናን ኣብ ራሽያን ብቻይናን ከም ዝተዋሃበ፣ ከምኡ ድማ እዚአን ሃገራት እዚአን መፅአን 60 ሚልዮን ናይ ኣሜሪካ ዘይኮነስ ቢልዮንስ ኢንቨስት ገይሮም ኣብ ኣፍሪካ ብዙሕ ትሕተ ቅርፂ፣ መንገዲ ባቡራት፣ ወደባት፣ ሆስፒታላት፣ ዩኒቨርሲታት፣ ካልእ ዓበይቲ ህንፃታት ዝሰርሑ ኣለዉ። ነዚኣቶም ንኣሜሪካን ራሽያን ሰይጣውንቲ እዮም፣ ነዚኦም ግደፍዎም እናበሉ ግብረ ሰዶም ንክእትዉ በቲ ሓገዝ ናቶም ንግብረ ሰዶም ዝደፍኡ ዘለዎ ግን ኣሜሪካን ኤሮጳን እዮም እናበለ እዩ ብተሪር ዝቃወሞም ዘሎ። እዚ ድማ እዩ እቲ ብድዐ። እዚ ከዓ ኣብ ኣፍሪቃ ጥራይ እዩ። ህዝቢ ኣፍሪቃ ግን እንታይ እዩ? ኣሜሪካ ቅድስቲ ገይሩ እዩ ዝገልፅ። ኩሉ ይኮነን፣ ኣብዚ ቻነለይ ከምኡ ይኮነን፣ ግን ብዙሓት ናትና ሕብረተሰብ እውን ከምኡ ነዚ ነገር እዚ ተዓሚቶም ዝኸዱ ብዙሓት ከም ዘለዉ ክንፈልጥ ንክእል ኣለና። ንቐፅል። Americans are more interested in a transgender, homosexual agenda around the world. They will invest their money and give you money to protect human rights. Russia and China are coming with weapons and militarization strategies so that we can protect ourselves. So I want to say this very loud and clear to the Americans. Continue on your transgender agenda. Stay there. Leave us to do politics on the other side. Because what we need right now is not a minority human rights activation. What we need is a societal transformation. And for you as a So እንታይ ይብል ኣሎ? ብሓፈሻ ህዝቢ ኣፍሪካ ኣብዚ ኩነታት እዚ ኣዝዩ ኣገዳሲ ነጥቢ ኣለዎ። ኤሮፓን ኣሜሪካን እዚ ግብረ ሰዶማውነት ሓቂ ንምዝራብ ኣብኡ ንነብር ኣለና ዝርግርግ እዩ ኢሎም ዘሎ። ብፍላይ እዚ ናይ ጉዳይ ናይ ፆታ ናይ ምቕያር ኣብ ቆልዑ፣ ቆልዓሲ እዚኣ ክነግረኩም እየ። ምናልባት ምስ ደቅኹም ከማን ቀስ ኢልኩም ክትረዳድሉ ዘለኩም። ቆልዓ ሽጋራ ክገዛ ኣይፍቀዶን እዩ ትሕቲ 18 ዓመት ተኮይኑ። ኣልኮል ክገዛ ኣይፍቀዶን እዩ። መኪና ክዝውር ኣይፍቀዶን እዩ። ብዙሕ ነገራት ትሕቲ ዕድመ ስለ ዝኾነ ኣይፍቀዶን እዩ። ፆታ ናቱ ብኦፕሬሽን ወይ ካብ ብሰርጀሪ ፆታ ናቱ ወዲ ዝነበረ ናብ ጓል ክቕየር፣ ጓል ዝነበረ ናብ ወዲ ክቕየር ግን ይፍቀዶ። ሕጊ ናይ ኣሜሪካ ከምኡ እዩ ዝብል፣ ኣብ ኤሮጳ እውን ከምኡ እዩ። ኢንፋክት ኣብ ኣሜሪካ ቆልዓ ስድርኡ ከምኡ ክገብር እንተዘየፍቂዶምሉ፣ ንኣብነት ናብ ካሊፎርኒያ እንድሕር ከይዱ ወይ ካብ ስድርኡ ቫኬሽን ናብ ካሊፎርኒያ ምስ ከደ፣ ኣብቲ ካሊፎርኒያ ስቴት ዕቑባ ሓቲቱ ከምኡ ንክገብር ብሕጊ ካብ ስድርኡ ክምንጥልዎ ከም ዝኽእሉ እቲ መንግስቲ እሞ ነዚ ነገር ከሳልጠሉ ከም ዝኽእል እዩ ዝነግር ዘሎ። ስለዚ ወዲ 9 10 ዓመት ወዲ ዝነበረ ናብ ጓል ክቕየር፣ ጓል ዝነበረ ናብ ወዲ ክቕየር ብዘይ ፍቓድ ናይ ስድርኡ ክገብሮ ይፍቀደሉ ይብሉ ኣለዉ። ብዘይ ፍቓድ ናይ ስድርኡ ግን ሽጋራ ንክገዝእ እውን ኣይፍቀዶን እዩ። ኢማጅን እንታይ ዓይነት ፅላለ እዚ ከዓ እንታይ እዩ ነቲ ሕብረተሰብ ኣብ ዓብዪ ምምቕቓል ገይርዎ ዘሎ እዩ። ነዚ ዝጉስጉስ ዘሎ ሓይሊ መን እዩ? ዲሞክራሲያዊ ፓርቲ ዝበሃል እቲ ዲሞክራቲክ ሳይድ ንሱ እዩ ነዚ ዝያዳ ብዝያዳ ሓይሊ ዝደፋሉ ዘሎ። ገለ ክፋል ናይቲ ሪፐብሊካን እውን ክህሉ ክእል፣ ግን ኣብቲ ሪፐብሊካን ሳይድ ኣብ ኣሜሪካ ኣንፃር እዚ እዩ። ኩሎም እቶም ኮንሰርቫቲቭስ ፓርቲ ዝበሃሉ ኣንፃር እዚ እዮም። ነዚ እዚ ነገር እዚ ጠጠው ክብል ኣለዎ እዮም ዝብሉ። ወድን ጓልን ሓደ እዮም ብምባል እውን እቲ ኣብ መንጎ ዘሎ ፆታ እቲ ትራንስጀንደር ዝበሃል እቲ ናብቲ እቲ ናብቲ ተቀያይሩ። እዚ ኣካይዳ እዚ ንምዕራባውያን ሃገራት ኣብ ሓደ ምምሽማሽ ናይ ባህልን ናይ ልምድታትን ኣምፂኡሎም ኣሎ። ሓደ ካብቲ ታሪክ ሮማን ኢምፓየር ቀደም ተዝሓየለ፣ ኣብ ታሪክ ተዝሓየለ ንግስነት ናይ ሮማ ንግስነት እዩ ነይሩ። ንዑ ዘዳኸሞ እንታይ እስከ? ውሽጣዊ ምምሽማሽ ይብልዋ። ናይ ደገ ሓይሊ ኣይኮነን ኣዳኺምዎ፣ ብውሽጡ ስለ ዝመሽመሸ። ሓደ ካብቲ ዝጥቀስ እውን ኣብቲ ታሪክ ተተመሊስና ብዙሓት ነጋውስ ግብረ ሰዶም ኮይኖም ስለ ዝነበሩ ኣብቲ ናቶም ብልሽውና ልክዕ ከምታ ኣብ ዘበነ ኖህ ኣምላኽ ነቲ ሰዶምን ጎሞራን ኣቃፂሉ ነቲ ሕብረተሰብ ዘጥፍኦ፣ ኣብ ግዜ ሮማ ድማ እቲ ሕብረተሰብ ብግብረ ሰዶም ስለ ዝመሽመሸ ፀላእቲ መፂኦም ብቐሊሉ ሃሪሞም ሃሪሞም ነቲ ክፈርስ ኣይክእልን እዩ ዝበሃል ዝነበረ ንግስነት ኣጥፊኦሞ። ኣበይ ነይሩ ሮማ? ኣብ ጥልያን እዩ ነይሩ። ቫቲካን ኣበይ ዘሎ? ኣብ ጥልያን እዩ ዘሎ። እዚ ድማ ኤውሮጳን ኣሜሪካን ኣብ ውሽጦም ኣትዩ ከውፅዎ ኣይክእሉን። ሕጂ እንታይ ይገብሩ ኣለዉ? ነቲ ሕማሞም ከሕውይዎ ስለ ዘይክእሉ በቲ ሕማሞም ንካልኦት ሃገራት ንክፀልዉ እዮም ዝኸዱ ዘለዉ። ንቐፅል። Americans to think that we really envy that when you have an anti-lesbian, anti-gay, LGBT principle, then tourists would drop. Let me correct that once and for all, Sbu, and cut and clip this, and it must be loud and clear. Are you saying to me that all the tourists are gay? And when you hear that this is a non-gay zone, tourism will suffer? Question number one. Question number two. Are you saying that we don't have a right to expressing ourselves as Africans? Question number three. If democracy means majority rules and majority votes against a principle, then why won't you allow that to become law? So ሰለስተ ነጥብታት ኣገደስቲ ንኣሜሪካውያን ማለት እዩ። መጀመርያ ኣሜሪካውያን በቲ ንስኹም ትኸድዎ ዘለኹም ቅንኢ የብልናን ንሕና። ኣብዚ ናይ ግብረ ሰዶማዊ መንገድኹም ቅንኢ የብልናን። ንቐንእ ዘለና ከይመስለኩም። ደሓን ንስኹም ግበርዎ፣ ንዓና ጥራይ ግደፉልና። ንስኹም ድሌትኩም ኣብ ዓድኹም፣ ኣብ ዓድና ድሌትና። ሰለስተ ኣገደስቲ ነጥብታት ግን፣ መጀመርያ እዚ ነገር እዚ እንተዘይሓሊኹም ቱሪስትስ ኣይመፁን እዮም ክትብሉና ከለኹም ሲ እቶም ቱሪስትስ ናትኩም ኩሎም ግብረ ሰዶም ድዮም ኮይኖም? ኣብ ግብረ ሰዶማዊ ጥራይ ዝኸዱ ኩሉ ቱሪስትስ ግብረ ሰዶም ዲኹም ትብሉ ዘለኹም ይብሎም ኣሎ። ስለዚ ካልእ ድማ እታ ቀንዲ ኣገዳሲ ድማ ዲሞክራሲያዊ ሃገራት እንተ ኮይና ንሕና መሰል ናትና ዲሞክራሲ እንታይ ማለት እዩ? ዝበዝሐ ህዝቢ ዝደልዮ ነገር ዝግበረሉ እዩ። ስለዚ ዝበዝሓና ህዝቢ ኣፍሪካ ኣይንደልን ኢና ነዚ ነገር እንታይ ኢልናኩም ሲ ስለምንታይ በፍንጫ ትቐበልዎ ትብሉና ኣለኹም? ዶስ ነቲ ዲሞክራሲ ትብልዎ ኣይትቕበልዎን ስለ ዝኾንኩም ወይ ድማ ኪኖ ልዕሊ ዲሞክራሲ ናትኩም ሕጊ ክንክተል ስለ ንደሊ? ክንቅፅል ኢና። ካልእ ክንምለሳ ኢና። እዛ ትምህርቲ እዛ ሪቶ እዚኣ ኣዝዩ ብርቱዕ እዩ። ኣፍሪካውያን ድማ ከምዚ ተሪር መርገፅን ተሪር ርድኢትን ክህልወና ክኽእል ኣለዎ። እዚ ቫይረስ እዚ እንተኣትዩልና ክወፅእ ስለ ዘይክእል ኣባና ምስዚ ደረጃ ንቅሓት ዘለና ማለት እዩ። This issue by the government of the Uganda and the people of Uganda, I am with them 100%. ኣነ እውን ምስ ህዝብን መንግስትን ኡጋንዳ ኣብዚ ውሳነ እዚ ኩሉ ህዝቢ ምስኦም ጠጠው ክብል ክኽእል ኣለዎ። There is no freedom outside of the law. How do you balance Balance the decision or right to choose? Choose what? The choice must be limited according to the mores of a different community. And in any event, should we be talking about LGBTQ when we have no food on the table? And the danger, including with you journalists, is that now when you interview people, you have your own position that you want to impose on us. We refuse. We know. In the United Nations, ብጣዕሚ እዩ። እንታይ ይብል ኣሎ? ኩሉ እቲ ሚድያ ተቆፃፂርኩሞ ስለ ዘለኹም መብዛሕትኡ ግዜ ነቲ ናትና ሓሳብ ዘይኮነስ ነቲ ናትኩም መርገፂ ጥራይ ኢኹም ክትደፍኡ ትፍትኑ ዘለኹም። ስለዚ ኣብቲ ናትኩም ዕላማ ክንኣቱ ድማ ኣይንደልን ኢና ይብል ኣሎ። Human Rights Council. But the United Nations Human Rights Council, is it some god? Is it not a body that is composed of human beings who have created a body where some are permanent members and some are not permanent members? Remember, in matters of morality, numbers don't matter. It is the mores. You may disagree with me, but I'm telling you without batting an eyelid and unapologetically that some of us oppose LGBTQ, and you who are anchors, I'm now telling you, because I've seen it with other anchors from other parts of the world, you have a position and you want to impose on us. We refuse. Yours is to midwife, to ensure that my views, if others have a different view, you go and interview them. But from where I sit, I oppose LGBTQ with every ounce in my life. So ፕሮፌሰር ለሙምባ ሓደ ካብቶም ኣዝዮም ዘኹርዑ መራሕቲ ህዝቢ ኣፍሪካ ብምሉኡ ዘኽብሮን ኣብ ኩሉ ዘለዎ ኣረዳድኣ ትብዓት፣ ብዙሕ ሪስክ ዘለዎ ኣርእስታት እዩ፣ ግን ብትብዓት ዝምክትን ኣንጻሩ ጠጠው ዝብልን ዘሎ ሰብ እዩ። ስለዚ እንታይ ይብል ኣሎ? ብርግጽ ጸቓቒጥኩም ደፋፊእኩም ኣብቲ ናትኩም ኣጀንዳ ክትእትዉና እንዲኹም ትደልዩ ዘለኹም፣ ግን ኣነ ብኹሉ ሓይለይ ክሳብ ዘለኹ ኣንጻር እዚ ኣካይዳን ኣንጻር እዚ ኩነታትን እየ ደው ዝብል ይብል ኣሎ። ስለዚ እንታይ እዩ ናተይ መርገጺ? ሰብ ኣብ ህይወቱ ድሌቱ ይግበር። ኦኬ፣ ኣምላኽ ናጽነት ዝሃቦ ኣነ ክግህሶ ኣይደልን እየ። Everyone has the right። ዝደለኻ ክትገብር ትኽእል ኢኻ። ኣነ ኣበየ ዘይሰማማዕ ምሳኻ? እቲ ናትካ ኣጀንዳ ወይ ከዓ ንስኻ ትደልዮ ዘለኻ ብሓይሊ ኣባይን ኣብ ስድራይን ክትእትዎ እንተደሊኻ ኣነ ኣንጻርካ እየ ክኸውን። ኣብታ ህይወትካ፣ ኣብታ ነብስኻ፣ ምስ ወዲ ዲኻ ክትምርዖ፣ ምስ ጓል ዲኻ ክትምርዖ፣ it's okay። በቲ ናትካ ጎስጓስ ጌርካ ንዓይን ንስድራይን ኣብቲ ናትካ ኣንበርኪኽካ ክትእትወኒ እንተደሊኻ ግን ኣነ ኣንጻርካ እየ። ክቕበሎ ኣይክእልን እየ፣ ኣንጻርካ እየ ክሰርሕ ዝኽእል። ስለዚ እንታይ እዩ እቲ መሰል ናትካ፣ ድሌትካ? ህዝቢ ኣፍሪካ፣ ዲሞክራሲ ዘለወን ሃገራት፣ ንሕና ኣይንደልዮን ኢና፣ ምስ ባህልናን ምስ ልምድናን ምስ ክብርታትናን ኣይከይድን እንድሕር ኢሎም፣ ስለምንታይ ከኽብሩሎም ዘይክእሉ? ምኽንያቱ ስለ ዝነዓቑና። ኣፍሪካውያን ድሌትና ክንገብሮም ንኽእል ኢና። ልዕሊ ኩሉ ድማ ግብረ ሰዶም ተገይሮም ኣፍሪካ እንታይ ክኾኑ እዮም? ኣፍሪካ ሓንቲ ካብቲ ህዝቢ ብናህሪ ዝውስኸሉ ዘሎ ህዝቢ። ስለዚ ህዝቢ ጠጠው ከብሉ እዩ እቲ ቀንዲ ዕላማ። ኣጀንዳ ወዲ ምስ ወዲ እንድሕር ክነብር ጀሚሩ ኣይወልድን እዩ፣ ጓል ምስ ጓል ኣይወልዱን እዮም። ስለዚ ዲፖፕሌሽን ብተደጋጋሚ ዝበሉና እዮም። በዓል ቢል ጌትስ ዝሃንደስዎ እዩ እዚ። ህዝቢ ዓለም ከነጉድሎ ክንክእል ኣለና፣ ብቫክሲን ዲና ብገለ ጌርና ከነጉድሎ ክንክእል ኣለና ኢሉ ዓው ኢሉ ብተደጋጋሚ ኣብ ቴድ ሾው መፂኡ ተዛረበ እዩ። ነዚ ኣጀንዳ እዚ ድማ ግብረ ሰዶም ትኽክል እዩ ዝሰርሓሎም ንዖም። ኣብ ኣፍሪካ ድማ ህዝቢ ኣፍሪካ ብብዝሒ ስለ ዝውስኽ ዘሎ ጠጠው ከነብሎ ኣለና እንድሕር ኢሎም ነዚ ቫይረስ እዚ ክእትውሉ እዮም። ብኡ ገይሮም ድማ ድሌቶም ክሰርሑ ክእሉ። ስለዚ ንሕና ኣብታ ስድራና፣ ኣብታ ሕብረተሰብና፣ ኣብታ ንእሽተይ ዓድና እዚ ነገራት እዚ ንኸይተኣታቶ ብኩሉ ወገንና ክንቃለስን ኣንጻር ነቲ ናትና ክብርታት ንክንሕሉን ክንዋጋኣሉ ይግባእ ክብል ይደሊ ኣነ። ብተረፈ እቲ ካልእ ኩሉ ናይ ኩሉ ሰብ እዩ። So I really hope እቲ መልእኽቲ ብከምዚ ክትቀበልዋ። ፕሊዝ ሳፖርት ግበሩ ነዚ ቻነል፣ ላይክ ግበሩ ነዚ ቪድዮ። ንገለ ገለ እኮ እንደኾን ንገለ እንተሓገዘ እቲ ምዕባለታት ናይታ ቤተክርስትያን ድማ ተኸታቲለ እንታይ ኣሎ፣ ብኸመይ ይኸይድ ኣሎ ከምፅኣልኩም እየ። ናትኩም ርእይቶ፣ ናትኩም ሓሳባት ፕሊዝ ብሃናፂ መንገዲ፣ ካባይ ዝፍለ ሓሳብን ርእይቶን ክህልወኩም ይኽእል እዩ። ብሃናፂ መንገዲ ግደፍዎ፣ ሰባት እውን ካብቲ ርእይቶኹም ክመሃሩ ይኽእል እናበልኩ ናይ ሎም ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ፀፅቡቕ ይምነየልኩም። ቻው። በርሃዊ ሉባና ተወሪኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና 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 መብጽዓ ክንሕሉ ከም ቀደምና።